راديو إرنا راديو إرنا كاب كتما باريس محلالة بإرتوران غازت إنياتا زدالو نتا راديو سلام كبرى سمعتي أبناي لومي سولوس عصر تغلت تطري كلتشن عسران حدن فنونا فلما على توزينا مسكربة مدب سبورت كلونايو مكتالكم من عدمنا أرسال زينا كنقدم منجس إرترا أب كبابيتات شره عدوان عدقراتن توسخت السراوي توافيرو أمريكا نسبز حك فاليمن تغوصات يروز ركب حوتي أب مزقب شبرا كتسفرو مخانا تقلص الله حموس عصر تربعة ترز كاد مرج يوغندا نعبي كي جوهر تسقيو راديو إرنا زينا بزرزر أب تجراي زكاة زلو كينات نحيلي أبز قصلو زلو أوان كوجن إرتراز تلاقو توسختي شحات أبلا السراويت أب كبابيتات شره عدوان عدقراتن يوافرو مهلهم تحبيرو أزوم بما كاين تتعنو أبزيز حلفك أنيات دوبات إثيوبيا سجيروم أب تجراي أتيوم زلو سراويت إرترا تجراي كساب زرقاقا نسراويت إثيوبيا بمدقاف أب زدوكون جيزيو معسكرات نزي توسن أوان كتسنحو مخانوميو زنقر زلو بحموراون تمساسالي توسخ سراويت إرترا يوفر مهلاو يقلت بناي حكمنا بوردن بقداي سدرابيتن تفانيوم تسنحو أبالا سراويت ناب عدوتاتهم كتنبرو تدقاقامت أوعيتات يقربالو أبو كينات تجراي كابز قوسلو أبالات سراويت إرترا بزحات نناب جزءهم سلستفانو أبتوج نايزموتو أبالا سراويت إرترا سدرابيتات بزي وقعو من قدي فلت أمهلاون كفلت تغايلو هزبي بزعباتي دقو دوبزو جيروم زخفلو زلو زي تدليموتن سنكلنان كومدما نزل على مسرت توسخت سلي مس غورباب تهزبتاتن مبرهن حبريتان كوهابو زقبا اكوان تغونه سرعات قدفقنا كم لمادو ابلع الهزبي نزل لو نعقات دقيمو يرئلو كبلو نزا حبريتا زلاخ وغنات هاغنزيبوم أزي كم زيلون كلو منجس إثيوبيا بطروتان كالو مخنياتاتن كاب ناي منجس يغون ودباوي سلطان كاب زفانو نويح نزقبرو تولادو تقراي كاب جزء مننا وسده أبو كوينات تقراي كم استمارو خوام سيلو زغربو زلو زمته أبلع الهزب تقراي كرحنتن حرانن يقوهر كم زلو يقلت علو از منجس إثيوبيا بلع تولادو تقراي زوسدو زلو نايس الزمته ني إثيوبيا ننويح عمتات ناب زوسد زغف أدمو كينات يسقاقرا كم زلون أب محبراو ميدياتاتن كالن زوهاب زلو تنتانتات يرد أمريكا نتي زبزح كفالي من تغوصات يروز ركب حوتي أب مزقب شبراه كتسفرو مخانا يقلت علو صحف قدات واتس أمريكا مايك بومبيو نزي كم زرقاقت زحبرا معكنا زينا من محدار ترامب كاللي حدثو منطراي تريفو أبزلو لقزيو نزي وساني أحلفو أمريكا نحوتي مزقب شبران تداس فيراتو نمسرح سلام يمن توسخ عنكفات كم زغون ديبلوماسيات سقاتهم يقلتو بإيران كم زدقف زنقر اللحوتي نمقلاي كاب كلتشن عصر تحموشتنات حيزو بسعود عربن حبرات إمارات زمرحن إيرترا تركبن سلاسان حدن هاقرات دما زدقفو أمكينات زخون فرق يمتسعد حرم ترافو بدقف أمريكا توساقي بوليتيكاو تساقط مفتار يهكن كم زلوم سابا سلطان حوتي زتقصو باتي استغفت كوينات حوتي كابو دبايت كتما عدن كسحب كوانتا تقدده بقيح بحرن كالان زركب زبزحه استراتيجاوي بوتاتات نايت هاقر قنا أبتحتي كوز ريو زركب أبلع الزحوتي والتهدراون بوليتيكاون ميزان يمن تقوص أصيرو كم زلو يقلت بسعود عربن حبرات إمارات زدقف منقست يمن زبزح أكالو أب سدت أب رياض زركب كوينو نتا بحيلتات سعودن إمارات نتحلو كتما عدنون زبزح كفالا كقوص أصيرا كم زي كأليو زنقرلو أوغندا حموس عصر تربعة الطري حفشاو مرجع كتكايدا أبزين 34 عامتات أب سلطان زركب بريزيدنت يوري موسيفينن كم بوبي واين زأمسلو لوت إزداليو بوليتيكانياتاتن زي تهال على خلو زلو مرجع نعبن عقرقرن كي جوهار تساقيو مهلو حيالو إمباسيتات نزيقاتاتن متنققتاتات يغربالوا فيسبوك بوغانو بمنقدز محبرا ميديا زكاد نايت الان كالق ناي مدنقارن زمته نموغار تباهيلو ناي حيالو سب سلطان يوغندا حساب أدسكيلو أب يوغندا زركبو إرتراوان أبز سالستزي أبز كاد مرجع كولع كابزخل نعبن عقرقرن قديات كيكونو زيد اللي من كساقاسات كوقدو يقبا زينا تفتيمولو سمونا مدب سبورت كسعبيو دقيمنا مكتالكم نعدم
ሰላም ዝኸበርኩምን ዝኸበርከንን ሰማዕትና ከም ኩሉ ግዜ ሰሉስ ኣብዚ ናይ ሎሚ ሰሉስ 12 ጥሪ 2020 ፍኖና ሓበሬታውን ኣዘናይን ትሕዝቶታት ዝሓዘለ መደብ ስፖርት ሒዝናልኩም ቀሪብና ኣለና ምክታልኩም ብኽብሪ ንዕድም ዝበዝሐ ክፋል ሕብረተሰብ ዓለም ኣብ ሃገር ይኹን ኣብ ዓለም እቲ ዝሓመቐ ሰብ ወይ ጉጅለ ተባሂሉ ክጽዋዕ ዊንታ ይኹን ባህጊ የብሉን ኣብ ስፖርት ዝወዳደር ኩሉ ተሳታፍኻ ባህጉ ጎብለል ሃብሮም ሻምፒዮን ዝሓየለ ዝነፍዐ ወዘተ እናተባለ ክውደስን ክምጎስን እምበር ዝሓመቐ እናተባለ ስሙ ኣብ መዝገብ ታሪክ ተሰኒዱ ክተርፍ ዝብህግ ወገን የለን ሓንቲ ታስሚንያ በርሊን ዝተባሃለት ጀርመናዊት ክለብ ግን ካብዚ ክንብሎ ፀናሕና ንቡር ኩነተ ወፃኢ ኣብ ታሪክ ጀርመን እታ ዝሓመቐት ጋንታ ተባሂላ ነዘንቲ ዕለት ንኽፅዋዕ ክቱር ድሌታን ባህጋን እዩ ኣብ ዓመተ ስፖርት 1965-66 ኣብ ውድድር ቡንደስሊጋ ጀርመን እዩ ናይ ክለብ ህርታ በርሊን ፍቓድ መጻወቲ ስለ ዝተሰረዘ መተካእታ ጓል ከተማ ታስሚያን በርሊን ኣብ ውድድር ኣተወት ኣብቲ ዓመተ ስፖርት ዝወሓደ ማለት ክልተ ዓወታት ዝረኸበትን ዝበዝሐ ማለት 28 ስዕረታት ዘእንገደትን ክለብ ታስሚያን ዝወሓደ ማለት 8 ነጥቢ ሒዛ ድማ ውድድር ኣዛዘመት እዛ ጋንታ ብዘይካዚ ክብረ ወሰናት እዚ ዝበዝሐ ማለት 108 ጎላት ዘዝረቐት ዝወሓደ ማለት 15 ጎላት ዘቑፀረት ሒደት ጸብለልታ ጎል ማለት 93 ዕዳ ጎል ዘዋህለለት ክለብ ተሰሚያ ተወሰኽቲ ክብረ ወሰናት ሒዛ ንልዕሊ ፍርቂ ዘመን ትጓዓዝ ዘላ ጋንታ እያ እዛ ኣብቲ እዋን እቲ ንተኸታታሊ 31 ግጥማት ዝኾነ ይኹን ዓወት ከይቀመሰት ንዝነውሐ ጉዕዞ ተኸታታሊ ዘይዕውት ግጥማት ዘሰላሰለትን ካብ 1966 ጀሚራ ኣብ ታሪክ ቡንደስሊጋ ጀርመን ኣዝያ ዝሓመቐት ክለብን ዝብል ስሙን ሒዛ ዘላ እቲ ዘገርም ግን ክለብ ታስሚንያ ነዚ ታሪክ እዚ ኣብ ክንዲ ተሓፍረሉ ተሕበነሉ ምዃና እዩ ኣብ 2018 ኣብ ቡንደስሊጋ ካልኣይ ደረጃ ሒዛ ንውድድራ ዝፈጸመት ክለብ ሻልኬ ኣብዚ እዋን እዚ ተዳኺማ ኣብ ሕማቕ ኩነታት እያ ትርከብ መርኣያ ናይዚ ድማ ክሳብ ዝሓለፈ ቀዳም ንተኸታታሊ 30 ግጥማት መቕረት ዓወት ከተስተማቐር ኣይከኣለትን ኣብ ዝሓለፈ ወርሕ ክለብ ሻልኬ ካብ ግዜ ናብ ግዜ ዓወት ተሓሪምዋ ኣብ እትኸደሉ ዝነበረት እዋን ደገፍቲ ክለብ ታስሚንያ ማዕረ ደገፍ ክለብ ሻልኬዮም ክሻቕሉ ተራዮም እቲ ምኽንያት ድማ እቲ ን54 ዓመታት ዝሓዝዎ ናይ ስንፍና ክብረ ወሰን ከይስእንዎ ስለ ዝሰጉዮም ቅድሚ ሓደ ሰሙን ሻልኬ ምስ ህርታ በርሊን ኣብ ስታድየም ኦሎምፒያ ኣብ ዝገጠመትሉ ደገፍቲ ታስሚንያ ኣብ ኣፍ ደገት ስታድየም ተረኺቦም ንሻልኬ ደገፎም ሂቦም ይኹን እምበር ትግጥም ብዓወት ህርታ በርሊን 3-0 ብምፍጻሙ እቶም ደገፍቲ ትምኒቶም ክኸውን ኣይከኣለን ዘይዕውት ጉዕዞ ሻልኬ ድማ ካብ 29 ናብ 30 ግጥማት ተናዊሑ ወግዓዊ ማህደር ትዊተር ክለብ ታስሚንያ ነቶም ኣብ ስታድየም ኦሎምፒያ ዝተረኽቡ ደገፍቲ ብምስጋን ባህጎም ብዘይ ምስማሩ ዝተሰማዕ ሓዘን ገሊጻ ብቅድሚ ትማል እውን ክለብ ሻልኬ ምስ ክለብ ሆፈንሃይም ግጥም ዝነበራ ክኸውን ከሎ ኣብ ዓመተ ስፖርት 1965-66 ሓለቓ ጋንታ ዝነበረ ወዲ 82 ዓመት ሃንስ ጉንተር ቤከር ዝርከቦም ደገፍቲ ክለብ ታስሚንያ ነቲ ፆታ ልቦም ደግፎም እናጻለቱ ልዕሊ ደገፍቲ ሻልከን ሆፈንሃይምን ብተገዳስነትን ህንጡይነትን ተኸታቲሎሞ ጸሎቶም ድማ ንብላሽ ኣይተረፈን ን30 ተኸታተልቲ ጸወታታት ናይ ዓወት ድርቂ ያጋጢምዋ ዝሓገየት ሻልኬ 4-0 ሲዕራ በዚ ውፅኢት ዝኻ ክብረ ወሰን ክለብ ታስሚንያ ከይተሸርፈ ከይተቆርመመ ክዕቀብ ክኢሉሎ በዚ ዝተረኸበ ውፅኢት ሓጎሱ ክቆጻጸር ዘይከኣለ ኣትዝ ብዝብል ቅጽል ስም ዝፍለጥ ሃንስ ጉንተር ቤከር ዓወት ሻልከ ማለት ድምቀት ስም ጋንታና እዩ ታስሚንያ ኣብ ቡንደስሊጋ ካብ ዘይትሳተፍ ልዕሊ 50 ዓመታት ጌራላ ዋላ እኳ ኣሉታዊ ይኹን ሳላዚ ንዓመታት ዝሓዝናዮ ክብረ ወሰን ግን ታስሚንያ ዝብል ስም ክለብና ካብ ኣፍ ብዙሓት ከይወደቐ ብተደጋጋሚ የዛርባሎ ብምባል ዕግበቱ ገሊጹ ክለብ ታስሚንያ ኣብዚ እዋን እዚ ኣብ 5ይ ዲቪዥን ዳ ትጻወት ተሃሉ እምበር ከምቲ ሓለቓ ጋንታ ዝነበረ ቤከር ዝበሎ ንቢቢሲ ሓዊስካ ኣቓልቦ ዓበይቲ መራኸቢ ብዙሃን ዓለምያ ስሒባ ቐንያ ወግዓዊ ማህደር ማሕበራት ሚድያታ ጋንታ ኸኣ ነቲ ብዛዕባ እዛ ክለብ ክዝርጋሕ ዝቐነ ንኣሉታዊ ክብረ ወሰን ዝምልከት ዝተፈላለየ ሓበሬታታት ብሓበንን ብደስታን ንሰዓብተን ክዝርግሖ ቐንየን መትከል ክለብ ታስሚንያን ደገፍታን ብኣሉታዊ ይኹን ብእወታዊ ስራሕ ብዘይገድስ ኣብዚ ዓለም ክትውረለካ ዝብል ከይኮነ ኣይተርፍን እዩ ነፍሲ ወከፍ ሕብረተሰብ ናይ ገዛእ ርእሱ ልምድን ባህልን ኣለዎ ኣብ ሓደ ሕብረተሰብ ቅቡል ዝኾነ ልምዲ ወይ ተግባር ኣብ ካልእ ሕብረተሰብ ኩኑን ክኸውን ይኽእል እዩ ንኣብነት ኣብ ሃገርና ይኹን ኣብ ሃገራት ላቲን ኣሜሪካ ንኣዝዩ ጸልም ዝበለ ሰብ ኔግሮ ኢልካ ምጽዋዕ ንቡርን ቅቡልን እዩ በንጻሩ ኣብ ሃገራት ኤውሮጳን ሰሜን ኣሜሪካን ኔግሮ ዝብል ቃል ምጥቃም ዓሌታዊ ከብለካ ይኽእል እዩ
ንፕሪምየር ሊግ ዓዲ እንግሊዝ ብፍሉይ እንተዳ ወሲድና ሓደ ተጻዋታይ ኔግሮ ዝብል ቃል ምስ ዝጥቀም መቕጻዕቲ እዩ ዘስዕበሉ ንኣብነት ኣብ ዓመተ ስፖርት 2011-12 ኣብቲ እዋን እቲ ኣጥቃዒ ሊቨርፑል ዝነበረ ተወላዲ ኡራጋይ ሉዊስ ስዋረዝ ንተኸላኻላይ ማንቸስተር ዩናይትድ ዝነበረ ፈረንሳዊ ፓትሪክ ኤቭራ ኔግሮ ምስ በሎ ዓሌታዊ ቃል ተጠቒምካ ተባሂሉ 8 ፀወታታት ንኸይፃወት ተኣጊዱ እዩ ስዋረዝ ኔግሮ ዝብል ቃል ኣብ ሃገርና ዝኾነ ይኹን ኣሉታዊ ሃስያ ዘይብሉ ተረቓልዩ ኢሉ ንነብሱ ክከላኸል እኳ እንተፈተነ ሰማዕ ግን ኣይረኸበን ኣብ ዝሓለፈ ወርሒ እውን ኡራጋዊ ኣጥቃዒ ክለብ ማንቸስተር ዩናይትድ ኤዲሰን ካቫኒ ኣብ ልዕሊ ሳውዛምፕተን 2 ጎላት ድሕሪ ምቑፃሩ ኣብ ማሕበራዊ ሚድያ ኢንስታግራም እንቋዕ ሓጎሰካ ብምባል ትምኒቱ ንዝገለጸሉ ቀራቢኡ ግራሲያስ ኔግሪቶ ማለት የቐንየለይ ጸሊም ኢሉ መልሲ ስለ ዝፀሓፈሉ ብማሕበር ኩዕሶ እግሪ ዓዲ እንግሊዝ ብምጥቃም ዓሌታዊ ቃል ተኸሲሱ ቐኒዩ ካቫኒ ዓሌታዊ ሰብ ከም ዘይኮነ ብምግላጽ እቲ ቃል ምሕዝነታዊ ብዝኾነ መልክዕ ከም ተጠቕመሉን ብመሰረት ባህልን ልምድን ኡራጋይ ከዓ ልሙድ ከም ዝኾነን ከረድእ እኳ እንተሃቀነ 3 ፀወታታት ካብ መቕጻዕ ግን ኣይደሓነን ኣባላት ሃገራዊት ጋንታ ኡራጋይን ፌደሬሽን ኩዕሶ እግሪ ተሃገርን ብወገኖም ማሕበር ኩዕሶ እግሪ ዓዲ እንግሊዝ ንባህልን ልምድን ኡራጋይ ኣብ ግምት ከየተወ ነቲ ዘይርትዓዊ መቕጻዕቲ ምውሳኑ ባህላዊ ኣድልወዩ ብምባል ኣብ ልዕሊ እቲ ፌደሬሽን ተሪር ኩነኔኦም ብምስማዕ ኣብ ጎነቲ ብኤል ማታዶር ዝፍለጥ ካቫኒ ደው ኢሎም ድሒሩ ኣብ ሰዓበ ምዕባለ ድማ ሓደ ኣብ ኡራጋይ ዝርከብ ኣልኮላዊ መስተ ዘፍሪ ፋብሪካ ነዚ ኩነታት መዝሚዙ ናብ ረብሕኡ ንምውዓልን ንካቫኒ ደገፉ ንምሃብን ግራሲያስ ኔግሪቶ ዝተሰሜ ሓድሽ ነቢት ብምፍራይ ናብ ዕዳጋ ኣውሪዱ ማሕበር ኩዕሶ እግሪ ዓዲ እንግሊዝ ነዚ ፋብሪካ ክቐጽዕ ስልጣንን ዓቕምን እኳ እንተዘይብሉ እዚ ግራሲያስ ኔግሪቶ ዝተባሃለ ሓድሽ ፍርያት ነቢት ናብ ዓዲ እንግሊዝ ንምእታው ዘለዎ ዕደል ግን ጸቢብ እዩ እንግሊዛዊ ሎዊ ማርክ ባሪ ወዲ 17 ዓመት ኮይኑ ኣብ ማእከላይን ክንፋውን መስመር መጥቃዕቲ ዝስለፍ ተጻዋታይ እዩ እዚ በጽሕዚ ምዛናይ ሕጂ ክለቡ ኣስቶን ቪላ ኣብ ዝሓለፈ ዓመት እኳ እንተተጸንበረ ናይ ምስላፍ ዕድል ግን ኣይረኸበን ኣብ ዝሓለፈ ሰሙን 10 ዝበጽሑ ቆምቲ ተሰለፍቲ ክለብ ኣስቶን ቪላ ብሕማም ኮቪድ-19 ድሕሪ ምልካፎም ግን ንሱን ካልኦት ከምኡ ዝኣመሰሉ ብዕድመ ንኡሳን ዝኾኑ ተጻወትን ጋንቶኦም ዝሓለፈ ዓርቢ ምስ ሊቨርፑል ኣብ ዘካየደቶ ግጥም ዋንጫ ኤፌ ኣብ ሜዳ ወሪዶም ዓቕሞም ከበርኪቱ ክኢሎም ነይሮም ኣብዚ ቪላ ኣብ ሜዳ 4-1 ተሰዓረትሉ ግጥም ሉዊ ባሪ ንእንኮ ጎል ክለቡ ባዕሉ ኣቕፂርዋ ፀወታ ምስ ተዛዘመ ተጻወቲ መጋጠምቲ ጋንታታት ሓድሕዶም ማልያ ክቀያየሩ ልሙድ ነገር ኮይኑ ባሪ ድማ ነታ ለቢስዋ ዝተጻወተ ቁፅሪ 61 ማልያ ከም ሰቡ ምስ ካልእ ተጻዋታይ ሊቨርፑል ንምልዋጥ ንብራዚላዊ ተኸላኻላይ ፋቢኒዮ ማሊኡ ክህቦ ተማሕፂንዎ ፋቢኒዮ ድማ ማልያ ባሪ ተቐቢሉ ነታ ተኸዲንዋ ዝነበረ ቁፅሪ 3 ማልያ ኣውፅኡ ነቲ በጽሒ ኣረከቦ ይኹን እምበር ሓደ ካብ ተሓጋገዝቲ ኣሰልጣኒ ኣስቶን ቪላ ንባሪ ቀሪቡ እታ ንፋቢኒዮ ዘረከቦ ማልያ ኣብ ፋልማይ ተሳትፉ ወይ ምስላፉ ለቢስዋ ዝተጻወተን ጎል ዘመዝገበላን ኣዝያ ታሪኻዊት ማልያ ከም ምዃና መጠን ከም ቅርሲ ባዕሉ ክዕቅባ ይግባእ ከም ዝነበረን ምስ ኣዘኻኽሮ ግን ባሪ ንፋቢኒዮ ንምርካብ እናተሃንፈፈ ክጎይ ተራዩ ናብ ክፍሊ መቐየር ክዳን ኣብ ዝወስድ መተሓላለፊ ኮሪደር ረኺቡ ድማ ንፋቢኒዮ እቲ ኩነታት ብምብራህ ማሊኡ ክመልሰሉ ዳግማይ ሓቲትዎ ፋቢኒዮ ብወገኑ ነቲ ዝቐረበሉ ምኽንያት ብኽፉት ልቢ ብምርዳእ ነተን 2 ማልያታት ብኽብሪ ንኽዕቅበን ንባሪ ኣስተሊሞ ፕሮፌሽናል ተጻወቲ ካብ ጋንታ ናብ ጋንታ ክሰጋገሩን ከለው ብልሙፅን ዘይልሙፅን መንገዲ ክኸውን ይኽእል እዩ ማለት ጋንታታት ነተጻወቲ እናተሓጎሳ ወይ ከዓ በንጻሩ ባህ ከይበለን ይሸጦም እየን ገለ ናብ ካልእ ጋንታ ክሰግሩ ዝደልዩ ተጻወቲ ካብ ክለቦም ፍቓድ መሸጣ ክስእኑን ከለው ድሌቶም ንምርካብ ካብ ልምምድ ብምብኳር ዘይዕግብነቶም ንጋዜጠኛታት ብምግላጽ ዘይቅርብነት ብምርኣይ ወኖም ብምቕሓምን ካልእ ሜላታትን ብምጥቃም ኣብ ልዕሊታ እትውንኖም ጋንታ ጸቕጢ ይፈጥሩ እዮም ኣብዚ እዋን ናብ ግሪኻዊት ክለብ ፓናታናይኮስ ክሰጋገር ተሊሙ ዘሎ ካሜሩናዊ ኣጥቃዓይ ቤልጅማዊት ክለብ ሮያል ኣንትዌርፕ ዲዲር ላምኬልዜ ግን ክለቡ ክሸጦ ፍቓደኛ ብዘይምዃና ካብዚ ክንጠቕሶ ዝጸናሕና ኣገባብ ፍልይ ዝበለ ስግን ጢራዊ ሜላዩ ክኽተል መሪጹ ንሱ ዝሓለፈ ረቡዕ ናብቲ ጋንቱ ልምምድ እትገብረሉ ሜዳ ኣብ ዝመጸሉ ማልያታ ንክለብ ሮያል ኣንትዌርፕ ቀንዲ መተሓላለኽታ ዝኾነት ቤልጅማዊት ክለብ ኣንደርሌክት ለቢስዩ ኣብቲ ቦታ ተረኺቡ በዚ ተግባር ዝጓዩ ኣኽበርቲ ፀጥታ ናይታ ክለብካ ካብ ሓለፍቶም ትእዛዝ ከይተጸበዩ ንባብ ናይቲ ክለብ ምርጋጥ ንላምኬዚ በቲ ዝመጽኦ ንኽምለስ ኣገዲዶሞ ምስ ጄላ ቫንዳማ ዝተባህለ ወዲ ጋንትኡ ተኸራፊሱን ምስ ደገፍቲ ክለብ ኣንትዌርፕ ከዓ ተጋጭን ዝነበረ ላምኬሌዚ ቅድመዚ ናይ ረቡዕ ፍጻሜ ብግልፂ እዚ ፍሉጥ ነገር እዩ ድሌተይ ናብ ግሪኽ ምኻድ እዩ እዛ ጋንታ ብመጻየይ ከተሽካዕልል የብላን ብምባል መተሓሳሰቢ ኣቕሪቡ ነይሩ
ላምኬሌዚ በኽበርቲ ጸጥታ ክለቡ ድሕሪ ምስጓጉ ማልያ ናይ ቢርሾት ተባህለት ካልእ ቀንዲ ተጻይ ክለብ ኣንትዌርፕ ዝኾነት ጋንታ ለቢሱ ናብ ሜዳ ክመጽእ ምዃኑ ኣጠንቂቑ እኳ እንተነበረ ድሕሩ ግን ስፖርታዊ ጭውነት ብዝጎደሎ ስነ ምግባር ስለተጣዕሰ ንክለቡን ደገፍቱን ወግዓዊ ይቕሬታ ሓቲቱ ኣጥቃዓይ ክለባት ኣርሰናል ክሪስታል ፓላስን ወይሳምን ዝነበረ እንግሊዛዊ ኢያን ራይት ኣብ ናይ ፀወታ ዘመኑ ብደረጃ ጋንታ ሓንቲ ዋንጫ ፕሪምየር ሊግ ሓንቲ ዋንጫ ኤፍኤ ሓንቲ ጽዋእ ፉትቦል ሊግ ሓንቲ ሱፐር ዋንጫ ኤውሮጳ ሓንቲ ጽዋእ ኢንተርቶትን ዝዓተረ ብውልቁ ኸኣ ንኮኸብ ምዝጋብ ሸቶ ፕሪምየር ሊግ ነዝወሃብ ወርቃዊ ጫማ ሓዊስካ ብርክት ዝበሉ ማዳልያታትን ዋናጩን ዝተሸለመ ተዘካሪ ተፃወታ እዩ እዚ ኣብዚ እዋን እዚ ኣብ መደበራት ቴሌቪዥን ቢቢሲን አይቲቪ ስፖርትን ከም ተንታኒ ኩዕሶ እግሪ ኮይኑ ዝሰርሕ ዘሎ ራይት ብውልቁ ንዝጨበጦም ዝተፈላለዩ ሽልማታት ሃትሪክ ንዝሰርሐለን ኩዕሳሱ ለቢስዎም ንተፃወተን ካብ ካልኦት ተፃወትን ዝረኽቦምን ማልያታትን ብኽብሪው ኣብ መንበሪ ቤቱ ዘቐምጦም ነይሩ ቅድሚ 10 ዓመታት ምስ በዓልቲ ቤቱ ምስ ተፋትሐ ግን እታ መቋርንቱ ንኹልቲ ኣብ ህይወት ራይት ረዘን ትርጉም ዘለዎ ብርክት ዝበለ ሽልማታትን ማልያታትን ጠርኒፋ ናብ ሕቡራት መንግስታት ኣሜሪካ ምሪሓ ብድሕሪ እዚ ኸኣ ነቲ ኣገዳሲ ዋኒናት ራይት ኣብ ሓደ ኣብ ክፍለ ግዛኣት ፍሎሪዳ ዝርከብ ጊዜያዊ መኽዘን ክራይ ብምኽፋል ኣቐመጠቶ ይኹን እምበር እዛ በዓልቲ ቤቱ ነበር ነቲ ዝተኣከበ ክራይ መኽዘን ክትከፍሎ ብዘይምኽኣላ እቲ ኣገደስ ስልማታት ናብ ዕዳጋ ወሪዱ ብሓደ ኣሜሪካዊ ተገዚኡ ራይት ኣብ ዝሓለፈ ቀረባ እዋን ክላሲክ ፉትቦል ሽርትስ ምስ ተባለ ኣብ ምሻጠን ኣብ ምግዛን ናይ ቅድም ማልያታት ምስ ትነጥፍ እንግሊዛዊት ኩባንያ ንታሪክ ህይወቱ ኣመልኪቱ ሰነዳዊ ፊልም ኣዳልዩ ነይሩ እዛ ኩባንያ እዚኣ ኸኣ ንራይት ንምምስጋን ንኹልቲ ኣብ ኢድ ሓደ ኣሜሪካዊ ዓዳጊ ዝነበረ ስልማታትን ዝተፈላለየ ክብሪ ዘሎ ንብረታትን ድሕሪ ምግዛኣ ንራይት ፀዊዓ ብምርካብ ከይተጸበዮ ኣገሪማቶ ሓደ ካብ ወነንቲ ናይዚ ኩባንያ ዝኾነ ወዲ 35 ዓመት ማትዳሌ ነፍሲ ወከፍ ኣህዱ ናይዚ እኩብ ንብረት ኣዝዩ ፍሉይን ብሉፅን እዩ ንብሉፅነት ዝበቅዕ ገንዘብ ኢና ድማ ከፊልናሉ እዚ ስልማታትን ንብረታትን እዚ በብንጽል ናብ ጨረታ እናወረደ ፋሕፋሕ ከይብል ብምባል ብእኩብ ክንገዞ ወሲና ኣብ ጨረታ እንተዝወርድ ነይሩ ኣብ መላእ ዓለም ፋሕ ጭንግራ ሂሉ ራይት ፈጺሙ ደጊሙ ኣይምረኸቦን ነይሩ ብገንዘብና ሰናይ ነገር ጌርና ኢልና ኢና ንሓስብ ብምባል ነቲ ስልማታት ምስ መሻርክቱ ዶጊ ቢርቶን ክዕድጎ ዘረኾም ምኽንያት ገሊጹ ቀቢጽዎ ዝነበረ ኩሉ ዋኒናቱ ብዘይተጸበየ መንገዲ ኣብ ኢዱ ዘእተወ ራይት ብሸነኹ ነታ ኣብ 1992 ኮኸባ ምስጋቢ ጎል ምዃን ዝተሸለማ ወርቃዊ ጫማ እናዳሃሰሰ ከኣምን ኣይክእልን እየ ኣበይ ረኺብካያ ኢሉ ስምባዲኡ ድሕሪ ምግላጹ ኣብ ገዛይ ክህልወኒ ዝደልዮ ሓደ ነገር እንተሎ እዛ ወርቃዊ ጫማ እዚኣ ንዓይ ካብ ኩሉ ነገር ዝበለጸት ዓለመያ እዚ ኩሉ ንብረት ደጊመ ክረኽቦን ክሪኦን እየ ኢላ ሓሲበ ይፈልጥን ናይ ብሓቂ ዘስደምም እዩ ንምስክር ዝኸውን ዋላ ሓደ ዝተረፈኒ መዘከርታ ኣይነበረን ንደቀይ ምስ ረኣኽወን ዋው ናይ ብሓቂ ወርቂ ድዩ ኢለን ካሕታን እየን ኣነ ድማ እወ ብርግጽ ዝብል መልሲ ክህበን እየ ብምባል ዝተሰምዖ ሓጎስ ኣካፊሉ ንኣስታት 150 ዓመታት ዕድመ ዘለዎ ውድድር ዋንጫ ኤፍኤ እንግሊዝ ፍሉይ ዝገብሮ ነገር ንፕሮፌሽናላትን ኣማተራትን ክለባት እንግሊዝ ንኽሳተፋ ማዕፁኡ ክፉት ዝገብር ብምዃኑ እዩ ንኣብነት ዝሓለፈ ሰንበት ሓንቲ ማሪን እትበሃል ኣብ ከባቢ ከተማ ሊቨርፑል እትርከብ ኣብ 8ይ ዲቪዥን እትፃወት ጋንታ ምስታ ኣብ ውድድር ፕሪምየር ሊግ 4ይ ደረጃ ሒዛ ዘላ ብጆሴ ሞሪኖ ትዕለም ክለብ ቶተናም ንምፅዋት ዕድል ረኺባ ነይራ ኣባላት እዛ ጋንታ ናብርኦም ዝመርሕሉ ካልእ ስራሕ ዘለዎም ክኾኑ ከለዉ ንገለ ካብኣቶም ኣብ ፈለማ ዝተሰለፉ 11 ተፃወትን ተዳሪእና ነጋዳይ መኪና ኣካያዲ ስራሕ ኩባንያ ቴሌኮሙኒኬሽን ኣሰልጣኒ ኩዕሶ እግሪ ሰራሕተኛ ፋብሪካ ኣካያዲ ስራሕ መኽዘን ኣካብ ጉሓፍ ኣገጣጣሚ ቱቦታት ማይ መምህርን ካልእን ይርከብዎም እቲ ብዓወት ቶተናም 5 ባዶ ተዛዘመ ግጥም ኣብ ሓደ ኣብ መንጎ ተራ መንበሪ ገዛውቲ ዝርከብ ሜዳ ስለ ዝተሰላሰለ ብዙሓት ነበርቲ ናይቲ ከተማ ኣብ ኣፍ ደጊኦም ኮይኖም ኣብ ሓጹርቲ ሜዳ ተጸጊዖም ነቲ ግጥም ክዕዘቦን ንክለብ ማሪን ደገፎም ክህቡን ክኢሎም እዮም ሓደ ደጋፋይ ብዓቐንን ተምሳልን ኣሰልጣኒ ሊቨርፑል የርገን ክሉብ ዝተቐርጸ ናይ ባኮ ምስሊ ሒዙ ተራእዩ ሓንቲ ካልእ ደጋፊት ድማ ሰላም ንዓኻ ሆዜ ብዘይተሓስበ ኩነታት መጻምት የብለይን ሕጂ ግን ክቋረን ድልውት ኣለኹ ናይ ክለብ ቁፅሪ ስልክን ተዳእሎካ ሓደራኻ ተሓባበረኒ ዝብል ጽሑፍ ሰፈሮ ዓብ ወረቐት ብደገ ኮይና ኣብ ሓጹር ናይቲ ሜዳ ብምልጣፍ ንሞሪኖ ልመና ኣቕሪባትሉ ናይዛ ደጋፊት መልእኽቲ ብንጹር ተሳኢሉ ኣብ ቴሌቪዥን ክርአ እኳ እንተኻእለ ኣቦ ማርክ ዝተባህለ ውሉድ ዝኾነ ክሎብ ግን ኣብ 2005 ዝተመርዓዋ ኡላ ሳንድሮክ ዝተባህለት መጻምቲ ስለ ዘላቶ ትምኒታ ዝሰልጥ ኣይመስልን ب15 ሚያዝያ 2013 ውድድር ማራቶን ከተማ ቦስቶን እናተሰላሰለን ከሎ
ዶዛከር ዛርኖይቭን ታርሜላ ዛርኖይቭን ዝተባሃሉ ክልተ ቸችናውያን ኣሜሪካውያን ኣሕዋት ኣብ ከባቢ መዛዘሚ ሕንጻጽ ብናይ 190 ሴንቲሜትር ርሕቐትን 14 ካልኢታት ናይ ግዜ ፍልልይን ብዝፈንጀርዎ ክልተ ቦምባታት 3 ሰባት ህይወቶም ከም ዝሓለፉን 17 ማሕበሮም ሰኣኑ ዝርከብዎም ልዕሊ 200 ሰባት ድማ ከም ዝቆሰሉን ዝዝከር እዩ። ድሕሪ 3 መዓልታት ናይ ዝፍጻሜ ቤት ጽሕፈት ፈደራላዊ መርመራ ማለት FBI መንነትን ስእልን ናይዞም ገበነኛታት ምስ ዘርግሐ እቶም ኣሕዋት ንሓደ ፖሊስ ብምቕታል ንሓደ ካልእ ዜጋኻ ኣብ ርእሲ ምጭዋዮም ምስ ኣኽበርቲ ፀጥታ ኣብ ዝገበርዎ ናይ ተኹሲ ምልውዋጥ ክልተ ካልኦት ኣባላት ፖሊስ ብኸቢድ ኣቑሲሎም እዮም። ኣብቲ ግጭት ታርሜላን ተወጊኡ ኣብ ዝወደቐሉ ሓዊ ዶዛካር ብመኪና ክሃድም ክብል ጨፍሊቕዎ ከይዱ ነዊሕ ከይጸንሐ ድማ ብንቡ ዓሪፉ። ንጽባሒቱ ሓደ ዜጋ ብመሰረት ዝሃቦ ሓበሬታ ፖሊስ ዶዛካር ዘለዎ ቦታ ፈሊጦም ኣብ ትሕቲ ቁፅር ንምእታው ኣብ ዝገበርዎ ፈተነ ዶዛካር ቆሲሉ ኣብ ትሕቲ ቀይዲ ኣትዩ። እዚ ወዲ 27 ዓመት ገበነኛ ብዝገበሮ ገበን ኣብ ፈለማ ንሞት ተፈሪዱ እኳ እንተነበረ ድሕሪ ግን ይግባይ ስለ ዝበለ እቲ ጉዳይ ዳግማይ ተራእዩ ንሕልፈት ተፈሪዱ። ኣብዚ እዋን ኣብ ቤት ማሕቡስ ዝርከብ ዶዛካር ኣብ ዝሓለፈ ሰሙን ኣብ ልዕሊ ፌደራላዊ መንግስቲ ኣሜሪካ ክሲ መስሪቱ። እዚ መንእሰይ ኣብ ቤት ማሕቡስ ኮሎራዶ መንግስቲ ዘይሕጋዊ ዘይምኽንያታውን ኣድላውን ኣተሓዛ ገይሩለይ ዝብል ክስዩ ኣቕሪቡ። ከም መርትዖ ኸዓ ብሓለፍቲ ናይቲ ንሱ ተቐይዱሉ ዘሎ ቤት ማእሰርቲ ዋንነቱ ዝኾነ ቆቢዕን መንዲል ናይ ርእስን ከም ዝተሃገሮ ሰሙናዊ ድማ 3 ግዜ ድማ ሰብነቱ ንኽሕፀብ ደረት ከም እተገብረሉን ኣብቲ ዘቕረቦ ክሲ ጠቒሱ ንሱ ወሲኹ በዚ ዝተገብረሉ ዘይፍትሓዊ ኣተሓዛ ስነ ኣእምራውን ኣካላውን ማሰይቲ ከም ዝወረዶ ብምግላጽ $250,000 ካሕሳ ንኽወሃቦ ሓቲቱ። ንገለ ዋርሕ ተዓጽዩ ዝጸንሐ መስኮት ምስጋር ተጻወቲ ካብ ዝሓለፈ 2 ጥሪ ጀሚሩ ተኸፊቱሎ ክሳብ ዝመጽእ ባሕቲ ለካቲት ድማ ተኸፊቱ ክጸንሕ እዩ። ስለ ዝኾነ ድማ ዝተፈላለያ መራኸቢ ብዙሃን ነዚ ምስጋር ኣመልኪተን ትማሊ ሶኒ ንዘቕረቦ ጽንጽንታታት ስዒቡ ከነቕርቦ ኢና። ክለብ ናፖሊ ንስኮትላንዳዊ ተኸላኸላይ ክለብ ኣርሰናል ኪራን ቲርነይ ኣብ ታርጌት ናይ ዕድጊ ኣትያቶ ከም ዘላ ጋዜጣ ቴሌግራፍ ሓቢራ። ክለባት ማንቸስተር ዩናይትድን ፓሪስ ሳን ዠርማን ንፈረንሳዊ ኣካፋሊ ክለብ ብሬስት ኣብ ሕቑፈን ንምእታው ኣብ ውድድር ተጸሚደን ኣለዋ ክትብል ጋዜጣ ዘሳን ጸብጺባ። ክለብ ኤቨርተን ምስ ክለብ ፖርቶ ብልቓሕ ኣብ ምጽዋት ንዝርከብ ብራዚላዊ ኣካፋሊ ክለብ ዌስትሃም ንምዕዳግ ትሰርሕ ከም ዘላ መርበብ ሓበሬታ ቲምቶክ ገሊጻ። ቸልሲ ብልቓሕ ምስ ክለብ ኣስቶን ቪላ ተጸንቢሩ ንዘሎ እንግሊዛዊ ኣካፋሊ ሮዝ ባርክሊ ብሕሱር ዋጋ ከም ዘይትሰዶ ጋዜጣ በርሚንግሃም ሜይል ኣብ ሕታማ ኣስፊራ። ክለብ ኒውካስል ንእንግሊዛዊ ናይ ጸጋማይ ክንፊ ተኸላኸላይ ክለብ ማንቸስተር ዩናይትድ ብራንዶን ዊልያምስ ንምዕዳግ ክትገብሮ ጸንሐት ጻዕሪ ፍረ ብዘይመሃቡ ተስፋኣ ከም ተጸንቀቐ ጋዜጣ ኖርዘርን ኤኮ ኣፍሊጣ። ስፓኛዊ ኣጥቃዒ ብራሂም ዲያዝ እዚ ዓመተ ስፖርት ምስ ተወድአ ካብታ ብልቓሕ ጻውተላ ዘሎ ክለብ ኤሲ ሚላን ናብ ኣደ ክለቡ ሪያል ማድሪድ ክምለስ ምዃኑ መርበብ ሓበሬታ ሌተን ስፖርት ኣጋዊሓ። እንግሊዛዊ ናይ ክንፊ ኣጥቃዒ ክለብ ቦሩሲያ ዶርትሞንድ ጃዶን ሳቶች ኣብ ዝሓለፈ ክራማት ስሙ ምስ ምስጋር ናብ ክለብ ማንቸስተር ዩናይትድ ድሕሪ ምትእሳሩ ኣሸጋሪ ዓመተ ስፖርት ክሕልፍ ከም ጸንሐ ብምእማን ኣብዚ እዋን ቁመንኡ ናብ ንቡር ተመሊሱ ከም ዘሎ ሓቢሩ ክትብል ጋዜጣ ማንቸስተር ኢቭኒንግ ኒውስ ኣቃሊሓ። ወኪል ብራዚላዊ ኣካፋሊ ክለብ ማንቸስተር ሲቲ ፈርናንዲዮ ዓሚሉ ምስ ክለቡ ዘሎ ውዕል ኣብ መወዳእታ ዝዓመተ ውድድር ምስ ፈጸመ ናብ ብራዚላዊት ክለብ ኣትሌቲኮ ፓራናይስ ከምርሕ ልዑል ተኽእሎ ኣለዎ ኢሉ ከም ዝገለጸ ጋዜጣ ግሎቦ ኤስፖርቴ ኣነጺራ። ክለብ ፌነባሽ ብክለብ ክሪስታል ፓላስ ዌስት ብሮምን ሲኤስኬ ሞስኮን ንዝህደን ዘሎ ቱርካዊ ኣካፋሊ ኦዞን ቱፋን 14 ሚልዮን ፓውንድ መሸጣ ዋጋ ከም ዝሰላዓትሉ ጋዜጣ ሕርየት ኣረጋጊጻ። ሊቨርፑል ንኔዘርላንዳዊ ተኸላኸላይ ሴፕ ቫንደንበርግ ብልቓሕ ንምልኣኽ ምስ ኣብ ቤልጅየም ጀርመንን ስዊዘርላንድን ዝርከባ ክለባት ከም ተዘራረበት መርበብ ሓበሬታ ጎል ኣብ ገጻታ ኣስፊራ። እንግሊዛዊ ኣጥቃዓይ ክለብ ሳውዛምፕተን ኣብ ዓይኒ ሃድን ክለብ ሪያል ቤቲስ ኣትዩ ከም ዘሎ መርበብ ሓበሬታ ቶዶፊቻስ ሓቢራ። ዝኸበርኩም ተኸታተልትና ንሎሚ ኣዳሊናዮ ዝነበርና መደብ ስፖርት ተፈጺሙሎ ኣብ ዝመጽእ ሰሙን ብኻልእ ዝተፈለየ ትሕዝቶ ክሳብ ንራኸብ ንኹልና በብዘለናዮ ሰላምን ጥዕናን።